سلامت عنا بلنا بيتسبب دقول زينا كما يتخنو نزي على تزدالنا يوم زينا تحيزنا لكم قريبنا لنا مس دقول زينا سنة يصاني حيتك خنو لكم بممناي نفتي بفلما زحزنا زينا زعلت كنسقراكم لعلو تحالفت منجست فيدرال ناب تجري آتيوم لومي بحث حدار حلفت فيدرال ناب كتما مغالزة آتون تخونو مس بريزيدانت جيزيو محدار تجري جنرال تادس وردت راخبه مالو أب وردا سبع عندر تابع ما عالم نز سراح زمنا ومالين مسارين رسح فساسي من سرة المغمات لعلو تحالفتي منيستر ماين إنرجي إثيوبيا مغالاتيوم كام زلويو ميدياتات تجري زبن زلوا ببريزيدانت تادس ورد زمر حمل رح جيزيو محدارن بصحفة جلجالوت ما كتما مغلن نأمرر حمنيستر ماين إنرجين أب عالم لخا معرفو نفرتي علو لابانقا أكبابلا غيروم اللو مالو بريزيدانت تتعدس ورد أبزي عمل كيتو ممس منيستر ماين إنرجين دكتور إنجنر هفتامو إيتفان منيستر ديتا دكتور أمبسادر أسفاو دينغامو كمززاتيو تحبير له أب سرحة تحويتن داقمهنزاتن تقراي قزيف قدا زلوم عبيتي بروجكتات نيك جمارون زيتو غارتو نكزازو من تواديد كام سرحي قبا كفلوون بريزيدانت جيزيو محدار تجري جنرال تادس ورد قليزوم الله لومي أبا وردان درتا ماي عالم بكلة بيليون نزهن بروجكت موجد رسح فساسي سنة سرعة منبر من سرتيو تغير زلو قدم كفل بسنكي مقوتات بجتين كالوت تقامات تحاويسو بركت زبالو بروجكتات زي تجمرون زي تغارزون علو زبالو تم بريزيدانت زوم زقات ومزلو محلقاتات مفتح زي توعدد سرح كم زتقلب قليزوم حزوان منجست فيدرال اتومز تغارز عبيتي بروجكتات كجمرو كسرح زصوعتهم بريزيدانت عبيتي بروجكتات بسنك زي مجمارو مع بتግራይ كبيد محبر قطواዊ ጸገማት يጋጥማለው ይሎም እቲ ጸገማት በመላ ትግራይ ስለዘለው ሰላምና በመዕቃብ መስ መንግስት ፌደራል ብዝቱ አደዳ መንገዲ ስራሕት ሕወት እንዳግመ ህንጸትን ትግራይን መቀጻልን ንምስላጥን ከም ዝስራሕ አረጋጊጾም ፍላይ እዚ ፕሮጀክት ኣብዝህነጸለዋን አፍቲ ከባቢ ዝርከብ ማሕበረሰብ ሓዊሱ ንብርክት ዝበሉ መናሰይ ዓብይ ዕድል ስራሕ ከም ዝፈጥርን በቀጻሊ ኣብ ስራሕት ልምዓት እንዳግመ ህንጸትን ትግራይ ናይ ባዕሉ ዓብይ እጃም ስለዘሎ ንክዛዘም ከም መንግስቲ ካብኦም ዝድለ ኩሉ ከም ዝፍጽሙ تزاربهم لعلي حدميتين سوسانة كلتن مليون بجيش كتما مغلا كامز تسرقة قليزون لو معلت بحث حدار كلتشن 10 عام تمرش لعلي حدميتين سوسان كلتن مليون بربجيت من حدار كتما مغلا بحيلة تزاريش مهلاوي وقلت عنتو زلو من تفت محفرة ميديا قلت زلو علي تو جلة تفاعت بزبل وود بحوحات كاب فقاد من حدار كتما مغلا وزاي أبا بانكي زلو خل كاش نموساد كامز موكرن حلافنا يتو بانكي كفار اللو ما بزي مخالون بحيلي كاب وانا جنفر بانك نقدي إثيوبيا مغلا لو منغو كم زوسد وانا تغليزلون بتمساسالي ابي خلن وردات زواتات بيروتات زلو بجت موساد بمنقسقاسي كن كبلو فلت وشطينا زلو نطفت محبراو ميديا يغلصلو خونبر از زينا كساب نسرح بزعبا زوص زلو حبريتا كاب ودب حوحات يخون كاب ممحدار كتما مغلا زتو هوا جبر مالس يلن قال نطفت محبراو ميديا جن نتي زوص حبريتا مسر زيبو حبريتا يكبلو ريتو منها بيركبو ግለሰባት ንሓለፍቲ ባንክ ንግዲ ኢትዮጵያ ብዛዕባቲ ተፈጺሙ ዝባሃል ዘሎ ተግባር ከም ዝሓተቱን በጀካ ፍቃድ ምምሕዳር መቀለ ንዝኾነ አካል ይኹን ንከተማታትን ወረዳታትን ዝሰጋገር ገንዘብ የለን ክብሉ ከም ዘረጋገጽሎምን ይሕብረለው ምንጭውተት ውድብ ሕወሓት ምዃኑ ዝነገረሉ ትካላት ምት በትእዛዝ አብይ አሕመድ ሒሳብ ባንክታቱ ከም ዝታገደ ዘዘካሪው ነዚ አመልክቱን የተወደበ መግለጫው ዝነበረን ተኸውን ፌደራል መንግስቲ ኢኮኖሚ ትግራይ ንምድቃቅ ይሰርሓል كبل مخصاصو زكريو تكالات تأمتن فاينانس تقراين بانك حسابن كأجد مخالو حزب تقراين مسوكاني كبل تودب عبزي سومن عبزوز ومجلسي تقاوم اسمع نيرو بتلوم بزخون منجدي كعنوان كور رانز جبرن حزباون والقاون تكالات تقراي دحريس ممع بريتورا بزركابو حافتي تسأجينان زجمرو من قصقاسن من دخام منجس إثيوبيا زتفلالي منجد زعنتات كجبر مصنحو تودب عزخاخيرو نتكالات تأمتن كالو تكالات فاينانس تقراين زخون يهون حقا
መሰረት ብዘይብሉ አገባብ ባንክ ሒሳበን ክእገድ ተገይሩ ኣሎ ዝበለት መግለጺ ወሲኹ ድማ እዚ እገዳ አካላት ኢኮነ ተባሂሉ ዝዓነወ ቁጠባ ትግራይ ብዝባእሰን ምህሳይን ዳግመ ክየንሳዕርር ብምግባርን ህዝቢ ትግራይ ንምስኳን ዝግበር ዘሎ ይክብል ተቃውሞኡ ኣስሚዑ ኣብ መወዳእታ ድማ ማሕበረሰብ ዓለም ስምምዕ ፕሪቶሪያን ምፍራስ ኣብ ዝሰርሕ ዘሎ መንግስቲ ኢትዮጵያ ኣድላይ ዘበለ ጽዕንቶ ብምግባር እጃሙ ንክዋጻእ ውድብ ሕወሓት ዝጸውዕ ምንባሩ ዝዝከር እዩ። بعتقات فنو قاريطو زنبر دمص ويانه تግራይ حدوش ስራሕ መካይድ ቆፂሩ ሕወሓት ብትእምት ኣቢላ حدوش ሽሞት ቤት ጽሕፈት ሓላፊ ድወት ንዝነበረ ሙሉጌታ ሰፋ ሂባቶ ከም ዘላት ገለይጾ ካብ ዝስየም ሓደ ዓመት ዘይገበረን ኣብ እዋን ጌታቸው ረዳ ዝተሾመን ጋዜጠኛ መንሰይ ሮቤል ዳንኤል ስራሕ መካይድ ድማል ዒሎም ዋለው እዚ ሓዚ ተሸሚ ዘሎ ሙሉጌታ ሰፋ ብሞያ ድሓን ከም ዝኾነን ኮይኑ ግን ጸረ ጌታቸው ኮይኑ ናይ ሓዚ ዘሎ ቤት ጽሕፈት ደጋፍ ምዃኑን ይነገር ከም ዝፍለጥ ኣብ ዝሓለፈ ዓመት ብውልቀ ማሕበራዊ ሚድያ ኣቢሉውን ንጌታቸው ረዳን ቋሽሽውን ጸሪፍውን መንባሩ ኣጀንዳ ኮይኑ ከም ዝነበረ ዝዝከር እዩ። ኣብ ኤዲቶሪያል ውን ጸረ ጌታቸው ረዳ ምዃኑ ዘመላኽቱ ሓሳባት ዘንጸባርቕ ምዃኖም ሰራሕተኛታት ትካል ዝገልጹ ካልእውን ግዛቸው ግርማይ ሓዚ ምክትል ቢሮ ኮሙኒኬሽን ይኹን ዘከራኽር ዘሎ ድማ ብተወሳኺ ልክዕ ግዛቸው ግርማይ ኣባዲ ዝሾሞ ሙሉጌታ ሰፋን ካልኦትን ናብቲ ቤት ጽሕፈት ሕወሓት እናተመላለሱ ጸብጻብ ድምጽ ወያነ ትግራይ መን እንታይ በለ መን እንታይ ሰሪሑ ዝብል ሓሜት እናቕረቡ ምንባሮም ይግለጽ ኣሎ። ሙሉጌታ ነጌታቸው ዝጻረፍ ጌታቸው ዘካተተ ዜና ከይስራሕ ዝማጎት ዝነበረ መግለጽታት ቤት ጽሕፈት እናተኸታተለ ዝሐልፍ ናይ ቤት ጽሕፈት ሕወሓት ተኣማኒ ምዃኑ ተገሊጹ ግዛቸው ዝበሃል ውልቀ ሰብ ድማ በቤት ጽሕፈት ሕወሓት ምክትል ኮሙኒኬሽን ክገብርዎ ዝሸባሸውን ዝከራኸሩን ዘለው ሰብ ይተባይሉ ኣብ ዝሓለፈ ፍጻሜ ስራሕ ውድብ ሕወሓት ተገዳሊት መንጀሪኖ ንሰብ ሞያ ሚድያታት ኣብ ዝኣከበትሉ እዋን ልዕሊ 2 ዓመት ንጋገይና ነርና ሕልናና ሸይጥና ኢና ንሰርሕ ነርና ክንስቀል ዝግባአና እንትኾይኑውን ክንስቀል ኣለና ብዝብል ብድዕ ከም ዝተዛረበ ካብ ተኣከብቲ ዝተረኸበ ሓበሬታ የመላኽት። ኣብዚ እዋን ድምጽ ወያነ ትግራይ በጀት ዘይብሉ ትካል ኮይኑ ከም ዘሎ لازلو حد دما أكاونت تكال تأمت مسا معصاو منش فاينانس دوات دما تأمت مسا مخانو تتحيزو تتكال أبا منجدود كات كامزولا يقلازالو سلازي زي شاراو كوينو نتعزو خانا ميديا بمهناز نازيك مرحوزو خلوصو ميا مدبكا كند منكسغاس حزوون تسقعتنيان مقالقال تخان إنام الملكا بممداب تكال مفتار أيك ألن زبلو ترر ترويتوتات يوهابلو لعل خلو دليتنا سلام مصنعن لمعات مرغغاصني كبلو نبرتي كتما مغلر رغاغيصوم حزب تግራይ زلاق سلام مرغغان بمركاب تتقاماي لمعات نمخان لعل خلو زدولين نزو قدس تغبار دما زسرحن مخانو زفلطيو بمسرت زي منግስት ፌደራል አብትخلل زلاق سلام مرغغان عاسيلو تتقامنت لمعات حزب مرغغاص እና ሰርሐይ ዝርከበ ተባይሉ ኣብዚ ጻዕር زي بفلاي دغفن متحبارنت حزبين تتوسخو እቲ ዝድልዓወት زلاق لمعاتن تربحنتن بقليل مرغاص يكال مزيت اساسيرو ناي فيدرال ميديا زخونه ازيا زراربو يونيفرسيتي كتما مقاله لعل خلو حزن ندليو نسلام مصنعن لمعات مرغغاصن يكبلو تزاريبم አለው ካብ መንጎቶም ወሃብ ትሪቱ ኣብ ከተማ መቀለ ብስራሕ ንግድ ተዋፊሮ መዘለው ሓጂ ሰዒድ ሁሴን በዓልዋና ሰላምን ልምዓትን ዓርሱ ህዝብ ስለዝኾነ ኩላትና ነዚ ተግባራዊ ኣብ ምግባር ክንሰርሕ ትጽቢት ይግበረልና ኢሎም ኣብ ክልል ትግራይ ድማ ቀድሚ ሓዚ ብዝነበሩ ጎንጽታት ህዝቢ በቲ ጎንጽታ ሃስዩ ብዙሕ ዋጋ መኽፋሉ ብምዝኻር ሓዝግና ኩሉ ሰላምን ልምዓትን ይደሊ ነዚ ኸዓጽዓሪ ይገብር ከም ዘሎ አመልኪቶም እዚ እንተ ዘይገርናን ሰላም ተዚያምጽናን ኣብ ካልኦት ክልላት ሃገር ዝሳለጡ ዘለው ስራሕት ልምዓት ናብ ክልል ትግራይ ንምምጻእ ከም ዝኸብድ ሓቢሮም ካለ ሪቱ ሃብ ነባር ክፍለ ከተማ ሰሜን ሓለቃ 10 ተካዘገየ ስነት ሰላም ዝፈጥሩ ወጸገም እንታይ ከም ዝኾነ ብምዝኻር ሓዚ ዝመጸ ሰላምን ዝተጀመረ ልምዓትን ክቀጽል ምግባር ናይ ኩላትና ሓላፍነት ክኸውን ይግባእ ክብሉ ኣጽንዖት ሂቦም ሰላምና ሓሊና ልምዓትና ቀላጢፍና ምዝላቕ ሕድሪ ኩላህና ይዝበሉ ድማ ነባር ክፍለ ከተማ አይደር አይታረጋው ጉላልዮም ጠንካራ ተሳትፎ ህዝቢ ዝተሓወሰ ስራሕ ልምዓትን ሰላምን ብዓወት ዝዘለቀ ምዃኑ ብምግላጽ ነዚ ዝልዓለ ጉዳይ ጉቡና ሕዝና ክንዋሳ ኢና ክብሉ መረጋጋጾም ትሓቢሩ
ኣሜሪካ ኣብ ኮሎምቢያ ንተዋጋእቲ ሓይልታት መልሚሎም ዝበለቶም ዜጋታት ኮሎምቢያ እገዳ ገይራ ቤት ምኽሪ ኣሜሪካ በኩናት ሱዳን ተዋጋእቲ ብምልማልን ዓርሶም ይፍቱም ኣለዉ ዝበለቶም 4 ኮሎምቢያውያን ማዕቀብ ኣንቢራ ብተወሳኺ ነዞም 4 ዜጋታት ኮሎምቢያ ዝውንንዎም ወይ ዝቆጻጽርዎም 4 ኩባንያታት እውን ኣሜሪካ እገዳ ገይራትሎም ኣላ መንግስቲ ኣሜሪካ ዞም ወነንቲ ኩባንያታት ኮሎምቢያ በኩናት ሱዳን ዝውሃብ ደመወዝ ብምጥቃም ዓለም ለኻዊ መርበብ መስሪቶም ምብልጻግ ከም ዝርከቡ ገሊጻ ዞም ናይ ኮሎምቢያ ወታደራት ድሕሪ ናብ ምብራቅ ኣፍሪካዊት ሃገር ሱዳን ምብጽሖም ምስ ሰራዊት መንግስቲ ሱዳን ቀርሕንቲ ኣብ ምፍጣር ዘሎ ሓይሊ ቁልጡፍ ደገፍ RSF ከሰልጥኑ ከም ዝኽእሉ ጥርጣረ ከም ዘሎ ተገሊጹ በዓል ስልጣን ግምጃ ቤት ኣሜሪካ በመግለጺው ሓይሊ ቁልጡፍ ደገፍ ንሰላማውያን ሰባት ቆልዑውን ከይተረፈን ምጥቃዕ ከም ዘይሰግእ ደጋጊሙ ርእይ ክብል ገሊጹሎ ኣስዒቡን እዚ ጉጅለዚ ዝፍጽሞ ማሰከፍቲ ተግባራት ንግጭት ብምዕባይ ነቲ ዞባ ከም ዘተሓላለኸን ግህሰት ሰብኣዊ መሰላት ከም ዝተፈጸመን ገሊጹ እቲ ኣብ 2023 ዝተጀመረ ኩናት ሱዳን ክሳብ ሕዚ ዝቐጽል ዘሎ ኮይኑ ልዕሊ 12.4 ሚልዮን ሰባት ድማ ካብ መረቦቶም ተመዛቢሎም ምህላዎም አልጀዚራ በዘውፀ ጸብጻብ ሓቢሩ ኣሜሪካ ካልኣይ ጉጅለ ኢራናውያን ከም ዝሰጎጎት ሰበስልጣን ቴህራን ገሊጾም ልዕሊ 50 ኢራናውያን ዝጻዕነት ነፋሪት ብሰንበት ካብ ሜሳ ኣሪዞና ንቂላ ብካይሮን ኩዌትን ኣቢላ ናብ ኢራን ከም ዘኣተወት ጸብጻባት የመልክቱ ሚኒስተር ጉዳያት ወጻኢ ቴህራን እቶም ኢራናውያን ናብ ሃገሮም ከም ዝተመለሱ ኣረጋጊጹሎም ሰበስልጣን ኢሚግሬሽን ኣሜሪካ ብጸጥታዊ ምኽንያት ብዛዕባ እቲ በረራ መረጋገጽ ክህቡ ኾነ ክነጽጎ ይከኣሉን እታ ቀዳመይቲ ዝተባረሩ ኢራናውያን ሒዛ ዝበረረት ኣብ መስከረም ኮይኑ እዚ ኣብ መንጎ ኢራንን ኣሜሪካን ሳሕቲ ዝረአ ምትሕብባር እዩ ብርክት ዝበሉ ኢራናውያን ናብ ኣሜሪካ ክስደዱ ዝግደዱ ኣብ ሃገሮም ስጋት ስለ ዝስምዖም እዩ ኣባል ናይቲ ንስደተኛታት ሓገዝ ዝህብ ማሕበር ኣሕዋት ፍራንቺስካና ዝኾነ ኣባ ጆሴፍ ባክ ካብቶም ዝተባረሩ ክርስትና ዝተቐበሉ ከም ዝርከብዎም ሓቢሮም በተወሳኺ ገለ ካብኦም ሓደ ጾታውያን ምዃኖም ዝፍለጥ እዮም ክርስትና ዝተቐበሉ ኾነ ሓደ ጾታውያን ኣብ ኢራን ከቢድ ሕጋውን ማሕበራውን ሰዓቤን ዘጋጥሞም ኣባ ጆሴፍ ነቲ ምስጓግ ግብረ ክርስትና ዘይኮነ ትግባር ክብሉ ገሊጾም ኣለዉ ዝሓፍር እዩ ንዓይ ተሓሳስበኒ እዩ ጽቡቕ ኣይኮነን ናይ ሞት በረራ እዩ ዝብሎ ክብሉ ወሲኾም ገሊጾም ሰብ መዚ ኢራን ኣብቲ ናይ ምምላስ መስርሕ ተሓጋጊዞም እዮም ሓደ ቆንስላዊ በዓል ስልጣን ኢራን እቶም ዝተሰጎጉ ዜጋታት ኣሜሪካ ኣንጻር ስደተኛታትን ወጻእተኛታትን ብሕልፊ ኳዳኣ ኣብ ልዕሊ ኢራናውያን ኣድልዎ ዘለዎ ፖሊሲ ኣድሕሪ መቐጻላ ንኽምለሱ ድልውነቶም ኣፍሊጦም ክብል ሓቢሩ እንተኾነ ቢቢሲ ዘዘራርቦም ሓደ እሱር ኩሎም እቶም ዝተባረሩ ንኽምለሱ ፍቃደኛታት ዘይምንባሮም ገሊጾም ሃገር ኣውስትራልያ ትሕቲ 16 ዝዕድሚኦም ዜጋታታ ማሕበራዊ መራኸብታት ከይጥቀሙ ኣጊዳ ኣውስትራልያ ትሕቲ 16 ዕድሚኦም ህጻናትን ሰገናትን ከም ቲክቶክ ኤክስ ወይ ድማ ትዊተር ፌስቡክ ኢንስታግራም ዩቲዩብ ስናፕቻት ዝበሉ መተግበርታት ከይጥቀሙ ዝኽልክል ሕጊ ክትትግበር ምዃና ኣፍሊጣ ዛጊድ ምስ ሜታ ዩቲዩብን ቲክቶክን ተግባራውነት እቲ ሕጊ ምርዳእ ከም ዝፈጠረን ምስ ሰብ ዋና ዞም ትካላት ከም ዝተስማዕምዑን ምስ ኤክስ ትዊተር ድማ ኣብ ምዝራብ ከም ዘለውን ተገሊጹ ዓላማት ሕጊ ቆልዑን ሰገናትን ካብ ሓደጋን ጉዳትን ትሕሶታት ማሕበራዊ መራኸብታትን ንምክልኻል ዝዓለሙ ምዃኑ ዝተገለጸ ኮይኑ ካብ ሎሚ ታሕሳስ 1 2018 ዓመተ ምህረት ጀሚሩ ኣብ ተግባር ከም ዝውዕል ድማ ተገሊጹ ኣተገባብራት ሕጊ ድማ ትሕቲ 16 ዓመት ዕድሚኦም ሰገናትን ህጻናትን ሓዱሽ ኣካውንት ከይኸፍቱን ቅድሚ ሕዚ ዝነበሮም ድማ ክዓጹ ዘገድድ ምዃኑ ተገሊጹ ከም ዋትስኣፕ መሰንጀርን ዝበሉ መተግበርታት ድማ ብልዑል ክትትል ክጥቀሙ ከም ዝግበር ተገሊጹ ኣውስትራልያ ትሕቲ 16 ዝዕድሚኦም ህጻናትን ሰገናትን ማሕበራዊ ሚድያ ከይጥቀሙ ብምኽልካል ፈላመይት ሃገር ኮይና ከም ዘላ ድማ ዘጋርዲያን ጸብጺቡ ብወገነቶም ህጻናትን ሰገናትን ኢሉውን ስድራቤቶም ክልተ ጫፋት ዝሓዙ ናይ ተቃውሞን ደገፍን ሓሳባት ይረኣዩ ከም ዘለውን እቲ ጸብጻብ የረድእ ባርከ ሰፍቱ ተኸታተልቲ መደብ ደጎል ዜና ነዚ ሰዓት ዘዳሉናዮም ዜናታት ነዞም ክትከታተልዎም ጽናሕኹም ይመስሉ ነይሮም ኣብ ቀጻሊ ብኻልኦት ዛዕባታት ክሳብ ንራኸብ ሰናይ ንዓኹም ሰላም